ማቲያስ ምስ ቤተሰቡ ኣብ ሓንቲ ናይ ብራዚል ገጠር ዝነብር ወዲ እዩ። ብዙሕ ቅርሺ ስለ ዘይነበሮ ሓድሽ ቲሸርት ክገዝኡ ከለዉ እኳ ንኦም ዓብዪ ነገር እዩ ነይሩ። ሎሚ ግና ማቲያስ እዚ ነገር ንምፍታሕ ናብ ዓብዪ ከተማ ክኸይድ ይዘጋጆ ኣሎ። ናብቲ ከተማ ዝኸይድ ዘሎ ሓድሽ ስራሕ ረኺቡ ኣብኡ ንምስራሕ ስለ ዝኾነ ብዝኸኣሎ ጽቡቕ ንምምሳል ይሞክር ኣሎ። ድሓር ዮሲን ክወስዶ ሚኒባስ ሒዙ ናብ ገዝኦም ይመጽእ። ቅድሚ ምኻዱ እውን ዮሲን ንማቲያስ ኣዲኡ 1,000 ቅርሺ ይህቦ። ካብ ሕዚ ወዳ ቅርሺ እናለኣኸላ ከም ትነብር ተስፋ ገይራ ትሰናበቶ። ማቲያስ ናብታ መኪና ምስ ኣተወ ካልኦት ከምኡ ዝበሉ ጠንካራ ወዳት ኣብ ውሽጢ ይጸንሕዎ። ካብኣቶም ሓደ ሳሙኤል ኮይኑ ኣብ ቀረባ ግዜ ስለ ዝተመርዐወ ሓዳሽ መርዓት ገዲፉ እዩ ዝኸይድ ዘሎ። ኣብ ሓፂር ግዜ ሰሪሑ ቅርሺ ኣኪቡ ተመሊሱ ከዓ ገዛ ክሰርሕ እሞ ምስ ሰበይቱ ክነብር እዩ ተስፋ ዝገብር። ዮሲን ድማ እቲ ከስርሖም ካብ ገዝኦም ዝወስዶም ዘሎ ወዲ እቲ ስራሕ ክንደይ ናይ ጽቡቕ ከም ዝኾነና ነገር የተዋውዖም ኣሎ። ጽቡቕ መንበሪ ከም ዝህልዎምን ሰሙን ከዓ እንዳ ፀጉሪ ቤት ንምኻድ ከም ዝፍቀደሎም ይነግሮም። ድሕሪ ዝተወሰነ ጉዕዞ ኣብታ ክሰርሑላ ዝተሓሰበት ከተማ ይበጽሑ። ማቲያስ ኣብ ህይወቱ ንመጀመርያ ግዜ ዓበይቲ ፎቓት ይርኢ። ካሊእ ዝገረሞ ነገር ከዓ ኣብቲ ጽርግያ ብዙሓት መኻይን ምርኣዩ እዩ ነይሩ። ድሕሪ 5 ሰዓት ናይ መኪና ጉዕዞ ኣብ ሓደ ጋራጅ ዝመስል ገዛ ኣትዮም ሚስተር ሉካ ዝበሃል ሰብኣይ ይፋለጡ። ሚስተር ሉካ እቲ ከስርሖም ዘምጽኦም ሰብኣይ እዩ። ዮሲን ድማ ተራ ደላሊ። ቅድሚ ሕዚ ኩሎም ናይ ሕርሻ ቦታታት እዮም ዝሰርሑ ነይሮም። ሕዚ ግና ክድቅስሉ ዝኽእሉ ዶርም እኳ ኣለዎም። ሉካ ናብቲ መንበሪ ክፍሎም ምስ ወሰዶም ናይ ኩሎም ፓስፖርት ንክህብዎ ይጥይቖም። ንምንታይ ኢሎም ክሓትዎን ከለዉ ዝኾነ ዝዋዳእ ዶክሜንት ከም ዘለዎም ከም ዝኾነ ይምልሰሎም። ሽዑ እቲ ስራሕ ብጽባሒቱ 11 ሰዓት ከም ዝጅምር ምስ ነገሮም ማቲያስ ሰሪሑ ዝምልሶ 20 ቅርሺ ንኸለቅሑ ይሓቶ። ብድሕሪኡ ኩሎም ተኣኪቦም ናብ ሓደ እንዳ መስተ ይኸዱ እሞ እቲ ሓድሽ ጅማሮኦም የኽብሩ። ግን ድሓር ክእዝዙ ኢሎም ነቲ ሜኑ ክርእይዎም ከለዉ ብዘይ ማቲያስ ኩሎም ምንባባ ይኽእሉን እዮም። ምክንያቱ ዝበዝሐ ጊዜኦም ዘሕልፍዎ ናይ ሕርሻ ስራሕ ምስራሕ እዩ ነይሩ። ኣብ ዓራት ክድቅሱ እኳ ናይ መጀመርያ ጊዜኦም እዩ ነይሩ። ብሓፈሻ እቲ ሕዚ ዘለውዎ ህይወት ካብቲ ዕድመ ልክዖም ዝነበርዎ ብጣዕሚ ዝተፈለየ እዩ ነይሩ። ብጽባሒቱ ብዙሕ ናይ ኮፐር ገመድ ኣብቲ ዝሰርሕሉ ቦታ ስለ ዝተራገፈ 4ኦም ናብኡ ይኸዱ። ናይቲ ስርሖም ኣካል እውን ስለ ዝነበረ እቲ ገመድ ምጽራይ ሓላፍነቶም ይኸውን። ሽዑ ሉካ ከመይ ገይሮም ከም ዝሰርሕዎ የርዮም። ከሪኦም እንከሎ ብዙሕ ዝኸብደ ይመስልን። ድሓር ግን ዓበይቲ ሓፂናት ንኣለሹ ናብ መኪና መጻን እውን ናቶም ስራሕ ከም ዝኾነ ይፈልጡ። ምሸት ምስ ኮነ ማቲያስ ናብ ቤተሰቡ ደው ኢሉ ኩሉ ነገር ሰላም ከም ዘሎ ክነግሮም ይደሊ። ግን ሞባይሉ ምንም ቅርሺ ስለ ዘይነበሮ ክረኽቦም ኣይከኣለን። ብጽባሒቱ ተመሊሶም ናብ ስራሕ ይኣትዉ። ኩሉ ግዜ ንጎሆ ጀሚሮም ክሳብ ዝመሽ እናሰርሑ እዮም ዝውዕሉ። ሉካስ ከዓ ናይቲ ዝሰርሕዎ ቅርሺ እናቆፀረ ይውዕል። ንሶም ግና ክሳብ ሕዚ ዝተኸፈሎም ምንም ቅርሺ የለን። ሓደ መዓልቲ እቶም ሰራሕተኛታት ኣብ ምሳሕን ከለዉ ሉካ መፂኡ የቋርጾም እሞ ናብ ስራሕ ንኽኣትዉ ይነግሮም። ማቲያስ ግና ስቑ ኢሉ ዝተባህሎ ክገብር ኣይደልየን። ናብቲ ስራሕ ክመፁን ከለዉ በብዝሰርሕዎ ከም ዝኽፈሎም ተነጊርዎም ነይሩ። ግን ክሳብ ሎሚ 30 ስራሕቲ ወላ እንተሰርሑ ምንም ዝተኸፈሎም ቅርሺ የለን። ማቲያስ ከምዚ ኢሉ ክሓትት እንከሎ ሉካ ናይ ቤተሰብኩም ዕዳማ ምን ዝኸፍሎ ዘሎ ይመስለኩም? ናይቲ ዝትነብሩሉ ዘለኹም ክራይ ኩሉ ኣነ እየ ዝኸፍሎ ዘለኹ። ስለዚ ንስኹም ቅርሺ ትቅበሉ እንተኮይንኩም መጀመርያ እቲ ናብዚ ክትመፁ ከለኹም ዘውፅኹም ወፃኢ ሸፍኑ ይብሎም። ማቲያስ እዚ ምስ ፈለጠ ካብቲ ዝበልዐሉ ዝነበረ ጠረጴዛ ተላዒሉ ናብቲ በሪ ገጽ ይኸይድ። ግን ኣብ መንገዱ ሓደ ዓብዪ ሰብኣይ ስለ ዝነበረ ሒዙ ይወቕዖ። ንዑ ብቻ ዘይኮነስ ነቶም ካልኦት ሰራሕተኛታት እውን መምሃር ይገብርዎ። ከም ቅፅዓት ስልኩ ይምንጠል እሞ ካልኦቶም እውን ስልኮም ንኽህቡ ይገደዱ። ካብኣቶም ኣይዛክ ብቐሊሉ ስልኩ ክህብ ስለ ዘይደለየ ብተደጋጋሚ ውቀዙ ይጸፍዖ እሞ ኣብ መወዳእታ ከይፈተወ ስልኩ ይህብ። ብድሕሪኡ ኩሎም ተኣኪቦም ዘለዎም ዕዳ ክድምሩን ከለዉ 1,000 መጀመርያ ዝተኸፈሎም ቅርሺ፣ 5,000 ናይ ደላሊ፣ 3,000 ናይ መንበሪ፣ 700 ናይ ምግብን ካልኦትን ይኸውን። ማቲያስ ካብኡ ጠቕሊሉ ክወፅእ ይዘጋጆ። ግን እሱ ዘይተረድኦ ነገር ገና ተሓላፊኦም ዝኸፍልዎ ቅርሺ ከም ዘለዎም እዩ ነይሩ። ሽዑ ማንም ከይረኣዮም ተሓቢኦም ክጠፍኡ ከም ዘለዎም ይስማዕምዑ እሞ ማቲያስ ንብረቶም ኩሉ ንኽጠርንፉ ይገብሮም። ድሓር ፍርጥሬት ምስ ኮነ ክወፁ ናብቲ በሪ ክኸዱን ከለዉ እቲ ማዕጾ ተቖሊፉ ከም ዘሎ የርዩ። ብላዕሊ እቲ ሓጹር ከዓ ናይ ኤሌክትሪክ ሓፂን ስለ ዘሎ ክሕንክው እኳ ይኽእሉን እዮም። ኣብ መወዳእታ መማረፂ ከም ዘይብሎም ምስ ረኣዩ ማቲያስ ናብቲ ናይ ሓላፊኡ ክፍሊ ከይዱ እቲ መፍትሒ ንኽሰርቆ ይስማዕምዑ። ግን ናብቲ ክፍሊ ምስ ኣተወ እቲ ሓላፊኦም ሉካ ይሒዞ እሞ ሽጉጥ ናብ ርእሱ ገይሩሉ ሒዝዎ ይወፅእ። ንኹሎም ተኣኪቦም ምስ ረኸቦም ከዓ ናብ ክፍሎም ይመልሶም እሞ ብድሕሪት እቲ ክፍሊ ይዓጾም። ሕዚ እውን እቶም ሰራሕተኛታት ተኣኪቦም ከመይ ከምልጡ ከም ዘለዎም ይሓስቡ እዮም ዘለዉ። ኣይዛክ እቲ ቀሊል መንገዲ ንሉካ ምቕታል ከም ዝኾነ ይዛረብ። ማቲያስ ግና ከምኡ ምግባር ከም ዘይዋፅኦም ይምልሰሉ። ምክንያቱ ሉካ ዓሻ ስለ ዘይነበረ ብቐሊሉ ክሰዶም ኣይኽእልን እዩ።
بتصبحيتو أسرحين كالو لوكا نتبر كفتخ كيدن كالو سامويل نو أفو نايسن سامنا جيرو أمريت يودق لوكا انتا كم زخونا كريوك متسن كالو كم تستماخرو ماتياس بدحيت كوينون لوكا يوعو شعو اتبرو انت خفيتو سلازن نبرا ناقويو ناوقات يخدو قنب تبر مسباتسحو نانداز توهالة ناي لوكا حقازي شنقوت حيزي سانحوم أقات أمو خوينو أيزاك قديمو موتي سلازن نبرا نسو كاو يملت كالوتم قنا يتحازو نقرقن أيزاك ونبدقا بزح صبوغ يتسانحون كاو مسوطة بولاوي سودقا يحزوو مو بفيستال قلسو عفينو ناوشت يمتسوو أو كان مخلاتهم كعا يستغيوو اتسقايل نقر كعا اتهم بولاويس نايتم سرحنيات بيتسوهم علي كم زنورو يفلتو يوم إذا مالت كاو ناي لوكاس ممرحن تواتيوم ويكا عن تمليتو مكا نيتم بيتسوهم كحزوهم يقولو يوم مالتيو شعون كلهم دوبيلهم نابتحاتين كتسقوع مسكبرو دحرازي شاور نايسن سامنان مساحن كم زيوهاو ينقروهم أو كم زون بوزح جيزة سلازتفو ناوس رح نقوم اللاسو يزازو حزيزم سرحنيات ناي لوكا بارياتات يوم عاويلهم تتصوعوا كوا السمع مسابي واللومن سوغيلهم كان مسرح وطاي من ممارات واللومن عبت مشات إزيكي لو عارت خويني باكلو عايزاك دما تلعيلو خباسو يمكرلو كم تنسو زولهم لوكا قتلهم وتزخون نيرهم ازغلو خفتر كم زينا بري نقرم بتصبحيت نقو ماتياس أسرحن كلو ناويات دمسي كاو دقي يسمع مو كرئنا قوي يخيد عايزاك نيزيكيل اقرو قيوو ينيرو لوكاو نبتقرقر ماخل ماتيو انتا كم استفاد على كرئن كلو كم قطعات كلهم توسخ ساعات نوصرح يقورم ماتياس كعا نيزيكيل كندزخالو اقروك حكم اللي مكرلو إزكيل عاف موت كوينو حدا معالتي نتازفتو عن بيتو كرخوا تسفا يقبر معالتات نحالفو قدون كلو اتسرح النخبدا اتمقو خعا نحامغ يمتز عاكبير كونتات اير كوينو مكوا نخسرح يقددو نيرو ساميل أمانقو يحموس لازنبرا حقو دقيفو يسرح نيرو قندما كقوارز اي خلنيو مغنياتو نسو توقاريزو اتوم كانت حالفتو نتحداش مرعاتو خمزة ساقي وايفلتيو دحار حدا معالتي دحر خبيدنا يسرح سمون لوكا لسا سامسين كلهم يقاوزهم شاور نخوستون يفقدلهم عايزاكنا دحر زغلو حازونا لوكا نيمغتال حاساوي قدفون ماتياس كن كومون تغيرهم بيتسوهم أحالقا خورقهم زخون يتنقو بتصبحيتو ماتياس ناولوكا قيدو حدا حاساوي مخرو بزح السرح وزلو فتنت أما معالتي شو عدت تتزازيهم زبصحو قنا معالتي عسات تتزاز كوتسحون تغييلهم زلوهم عدا أو شد شور حشفونو خمس خول يردوه لوكا اتناي ماتياس حاساوي فتو قندما كافتهم عرقتو زخوانة سب تشقر كفتر انتو موكيرو نسو حلافنت كم زوسر يتنقو شعو عايزاك بزعوات سممعنات نسامعة بتعمين نادد شد شور حمولو عاوزين تساريحهم بيوت كوتسو خمزة يخول يردو ماتياس كنا حز حلافنت سلازلوو تمليسنا وسرح نخاتي نقرو كابتقد محز سرح وزنبرو دارقع عزفوق سرحون اللوم بخمس عين كونتات نتقصلو لوكا ماتياس كندينا نقح ود خمس خوانيري مسو خطبقنا جبره كاوكالوت حلف غرشوني هو نيرو شجارة خمس صغعة نبتوك أروازلو دكاني لخو قلنا وحقي شجارة خمس قلو دلو زي كونس يملترو يملتني لون حزو ينيرو ماتياس كنا كابتوتا مملات ترفور خام كم زغانس لاستردى كل استلأخو بتأمان نتسرح نيرو نمناتون كلتا شجارة كم شلماتي واو حدا معالتي لوكا ورقات حسابنا جبرن كلو ماتياس دوي ليريا نيرو أبطوراقتي سحتت كم زلوون يفلد لوكا قنا بستناديدو نمتاي زي سرح خات قبر أنا سرحي مسرح عبيني دي مسيلكا يلي يفارحو دحار ماتياس كاو مسوطة لوكا نت ماتياس سنقرو شحتتو يستغاقلو مشات مسكونة غعا سامويل مسابيتو استراقبلو مبال 3 عامت كم زخوني يستاوس قندما مسعى خوين خخبرو زي مخالو بتعم يحزنو حازي إذن سرحنيات نتناي بارنت يوت تلاميدو موايوم إنها تتصاوت خلوكا اتدوال تتدويلو تصاوتهم كقوارتو يقددو شعو كلهم نا مكينا نخسق قالو إزازمو ماتياس بتشاو دقي يترف اتحقازي يوناندا نتا مكينا حيزوان خواتسون يقبرو لوكا كم زقبر لزلو مغنيات اتوم كان منقست السلاخ سرحنيات يمتسو خمزلو سلسامعي نيرو اتوم ناي منقست الوخات سرحنيات قبو كنكن يقبرلو منتالي يوم زد صاريو لوكا دما منم كنكن يقبرلو ميلن نازي يخعا نقولهم ناو دقوتيو ماتياس بتشاو اخترف سقبره ماتياسون كانت لوكاز مخارو أما عالتي شو ما 9 بتشا 5 سرحن كاون لعل سريحو 5 يفلت أني نقرم قد سيلوم ناوت مرق أسخفلو مئاتو مو اتزرقسو لفرناش تصبو كم زي كوانيريو
ማትያስ ግና እቲ ፍርናሽ ክቕየር ተዋሂሉ ነይሩ ንሕና ግና ይደለናን እቲ ናይ ፍርናሽ ቅርሺ ናብ ቤተሰብና ከም ዝለኣኺና ጌርናዮ ይብሎም ሕዚ እውን የቋረፀን ማይክ መፅእ ከሎ እኳ ኣብ ኣዳራሽ ውሽጢ ኢና ንሰርሕ ኢሉ ኣብቲ ቦታ ምንም ችግር ከም ዘየለ ይነግሮም ድሓርቶም ልኡኻት ምስ ወፁ እቶም ሰራሕኛት ናብ ስራሕ ይምለሱ ማትያስ ድማ ከም ሽልማት ናይቶም ሰራሕኛት ሓላፊ ክከውንን ነቲ ዝሰርሕዎ ስራሕ ከዓ ናቶም ምዝጋብ ሓላፍነት ክኸውን ይወሃቦ ሓደ መዓልቲ እቶም ሰራሕኛት እናሰርሑን ከለዉ ማትያስ ግና ክዳኑ ቀይሩ ምስ ሉካ ይወፅእ እቲ ዝኸድዎ ቦታ ሓድሽ ሰራሕኛት ዝርከብሉ ቦታ ኮይኑ ማትያስ ናብኡ ዝመፀ ከዓ ካብቶም ናይ ሉካ ባሮት ዝኾኑ ሰባት ንምምራፅ እዩ ነይሩ ሰለስተ ካብ ቦሊቪያ ሓደ ካብ ሃይቲን ሓደ ካብ ቬንዙዌላን እዮም ነይሮም ሽዑ ሉካ ናብ ማትያስ ቀሪቡ ሰለስተ ደስ ዝበልዎ ክሰርሑ ዝኽእሉ ኢሉ ዝሓስቦም ንኽመርፅ ይነግሮ ሽዑ ሉካ ሰለስተ ተቐቢሉ ጉቦ እውን ይኸፍል እሞ እቲ ፓስፖርቶም ይቕበሎም ካብኡ ወፂኦም ኣብ ካሊእ ቦታ ከዓ ሓደ ናይ ስፌት ስራሕ ዘለዎ ኣዳራሽ እዩ ብዙሓት ኣዋልድ ብዘይ ዕረፍቲ ይሰርሓ ካልኦተን ከዓ ኣብ ሓደ ጸልማት ክፍሊ ተዓፅን ሰብ መፂኡ ክሳብ ዝገዝአን ይፅበያ ካብኣተን እውን ክልተ ምስ ገዝኡ ንኹሎም ኣኪቦም ናብ መኪና ይወስድዎም ሃንደበት ግና ቅድሚ ናብ መኪና ምእታዎም ካብቶም ወዳት ሓደ ጎዩ ከምድጥ ይሞክር ማትያስ ብሓይሊ ጎዩ ይሕዘው እሞ መሊሱ ናብታ መኪና የእትዎ ካሊእ ናይ ማትያስ ስራሕ ነተን ዝገዝእዎን ክልተ ኣዋልድ ተመሊሱ ንኽሸጠን ምግባር እዩ ነይሩ እንተነኣሰ ንሓንቲ ብ10,000 ትሽየጥ ኣለዋ ማትያስ ሒዝወና ሓደ ቦታ ምስ ከደ ናይቲ ቦታ ሓላፊ ፈትሽ የእትዎ ኢዱ እንድሕሪት ገይሩ እውን ናብ መሬት የውድቆ እሞ ምስ ሉካ ባዕሉ እምበር ምስ ተለኣኺ ከም ዘይሰርሑ ይነግርዎ ማትያስ ግና ሉካ ከም ዝለኣኹን እቲ ዝተባሃሎ ቅርሺ ከዓ ከይሓዘ ከም ዘይኸይድን ይነግሮም ኣብ መወዳእታ 20,000 ቅርሺ ሂቦምዎ ካብቲ ቦታ ውፅኦም ይሰድዎ ማትያስ ናብ ደገ ምስ ወፀ ሓደ ሓሳብ ናብ ኣእምሩ ይመፀሉ ኣብ ኢዱ 20,000 ቅርሽን መኪና ክሰርቀሉ ዝኽእል ኣጋጣሚ ኣለዎ ይኹን ዳ እምበር ማትያስ ሕዝውን ከምልጥ ኣይወሰነን በተለይ ሉካ ካብቲ ዝተቐበሎ ቅርሺ ምስ ከፈሎ ማትያስ ኣብኡ ኮይኑ ምስ ሉካ ምስራሕ ከም ዘዋፅኦ ይርኢ ድሓርና ተመለሱን ከለዉ ኣብ መንገዶም ብዙሕ ናይ ኤሌክትሪክ ገመዳት ይርዩ እቲ ገመድ ኣብ ናይ ሉካ ፋብሪካ ዝስራሕ ገመድ እዩ ምሸት ክኸውን ከሎ ከዓ እታ ከተማ ደማቕ ክትከውን ከላ ንባዕሎም ምጓዝ ይጅምሩ ኣጋምሸት ምስ ኮነ ማትያስ ነቶም ሓድሽቲ ዝገዝእዎም ሰራሕኛት ሒዙ ናብ ውሽጢ ኣቲ እቲ ተኣሲሩ ዝነበረ ናይ ኢዶም እሳር ፈቲሑ እውን የእትዎም ግን ሃንደበት ከይረኣዮ ኣይዛክ ብድሕሪት መፂኡ ኣብ ርእሱ ይወቅዖ ግን ብዙሕ ከይፀንሐ ኣይዛክ ተኣሲሩ ኣብ ሓንቲ ክፍሊ ንክዕፆ ይግበር ቀፂሉ ማትያስ ነቲ ከምኡ ዝገበሮ ኣይዛክ ንክቐትሉ ሓሳብ ይህብዎ ሉካ ሽጉጥ ኣውፂኡ ምስ ሃቦ ማትያስ ነቲ ሽጉጥ ሒዙ ናብቲ ኣይዛክ ተኣሲሩሉ ዝነበረ ክፍሊ ይኸይድ ሕዚ ኩሎም ቶም ሰራሕኛት ንማትያስ ከም ክሓድ እዮም ዝርእይዎ ክትኩሰሉ ሽጉጥ ከልዕል ከሎካ ምትኳስ እውን ኣይትኽእልን እናበሉ ይቕልድሉ ማትያስ ግና እዚ ኩሉ ዝገብሮ ዘሎ ንዕኦም ካብዚ ንምውፃእ ኢሉ ከም ዝኾነ ይምልሰሎም ድሓር ማትያስ እቲ ሽጉጥ ሒዙ ናብ ሉካ ምስ ተመለሰ እቲ ሽጉጥ ምንም ተተኳስ ከም ዘይነበረ የርእዮ እዚ ማለት ሉካ ንማትያስ ሙሉእ ንሙሉእ እየኣምኑን ማለት እዩ ብድሕሪኡ ማትያስ ነቶም ሓድሽ ዝመፁ ሰራሕኛት ስርሖም እንታይ ከም ዝኾነ የርእዮም ማትያስ ቀትሪ ምንም ስራሕ ከይሰርሐ ነቶም ሰራሕኛት እናኣዘዘ ክሕልፎን ከሎ ለይቲ ግና ኣእምርኡ እናወቐሶ ድቃሲ ኣብዮ ነይሩ ንዕረፍቱ ክሄዱ ምስቲ ጨካን ሓላፊኡ ዝወገነ ይመስሎ ኩሎም ክፀልእዎን ከለዉ ቁሩር ዝደሉ ዝነበረ ሳሙኤል ብቻ እዩ ነይሩ ድሕሪ ዝተወሰነ መዓልታት ሉካ ንማትያስ ስልኩ መሊሱ ይህቦ ሽዑ ማትያስ መጀመርያ ስልኩ ምስ ረኸበ ዝገበሮ ነገር ናብ ኣዲኡ ምድዋል እዩ ነይሩ ኣዲኡት ስልኪ ልዒላ ብዛዕባ ዝለኣኸላ ቅርሺ ትነግሮ ኩሉ ግዜ ቅርሺ ትልእኽ ምድዋል ግና ኣይትደውልን ትብሎ ማትያስ ግና ምንም ቅርሺ ልኢኹ ይፈልጥን ነይሩ ናይ ምንታይ ቅርሺ ኢሉ ክሓታን ከሎ እቲ ዝለኣኽካለይ ቅርሺ ከመይ ጌርካ እንደዝትእክብ ክኢልካ ኢላ ተመሊሳ ትሓቶ ሽዑ ማትያስ ሉካን ቤተሰቡ ቅርሺ ልእኸሎም ከም ዝነበረ ይርዳእ ክሳብ ሕዚ 4,000 ቅርሺ ልኢኹሎም እዩ እዚ ከዓ ንኦም ብጣዕሚ ብዙሕ እዩ ነይሩ ምሸት ምስ ኮነ ከዓ ሉካን ማትያስ ሒዝዎ ናብ ናይት ክለብ ይኸይድ ማትያስ ብዙሕ ኣልኮል እናሰተየ ምስ ብዙሓት ኣዋልድ እውን ይፋለጥ ዳርጋ ሰኺር እውን ስለ ዝነበረ 4 ቆልዑ ክወልድ ከም ዝደልን ከመይ ገይሩ ከዕብዮም ከም ዝኽእል እውን ሕዚ ከም ዝፈልጥ ዓዊሉ ይዛረብ በጽባሒቱ ንግዎ ማትያስ ንሉካ ሒዝዎ ክምለስን ከሎ ሉካ ብጣዕሚ ሰኺሩ እዩ ነይሩ ሒዝዎ እውን ናብ መደቀስ ክፍሊ ይወስዶ እሞ ሉካ ነቲ ሽጉጡ ኣብ ጥቓ ዓራቱ የቐምጦ እሞ ንሱ ከዓ ይድቅስ ንማትያስ ካብቲ ቦታ ንምምላጥ ካብ ሕዚ ዝበለፀ ግዜ የለን ነቲ ሽጉጥ ሒዙ ናብቶም ሰራሕኛት ተኣሲሮምሉ ዝነበረ ክፍሊ ይኸይድ እንተነኣሰ ንዕኦም ከምልጦም ኢሉ ይሓሲቡ ነይሩ ግን ኣብ መንጎ ሓሳቡ ቀይሩ የቋርፅ ግን ማንም ዝሪኦ ሰብ ስለ ዘይነበረ እንተነኣሰ ጽቡቕ ምግቢ ከቕርበሎም ይሓስብ ሽዑት ምግቢ ሂብዎም ነቲ ሽጉጥ እውን መሊሱ ናብ ቦቱ የቕምጦ
እቲ ናይ ባርነት ስራሕ እውን ከምኡ እናበለ ይቕፅል። ሓደ መዓልቲ ሉካን ማትያስ ሒዝዎ ናብ ሓደ ቦታ ይኸይድ። ኣብቲ ቦታ ናይቲ ሉካስ ዝሰርሐሉ ፋብሪካ ወናኒ ዝኾነ ሰብ ይረክብ። እቲ ሰብኣይ ፍሉጥ ፖለቲከኛ ሚስተር ብላንኮ ይበሃል። ሉካ ከዓ ናይ ሚስተር ብላንኮ ቀንዲ ተላኣኺ ስለ ዝነበረ ኣብ ካልኦት ቦታታት እውን ከምኡ ዝበለ ፋብሪካ ክተክል ይሓስብ። ብላንኮ ምስ ማትያስ ክዛረብ እንከሎ ንሱ ናብ ፖለቲካ ክኣቱ ዝወሰነ ንደቁ ኢሉ ከም ዝኾነ ይነግሮ። ዘለፀት ዓዲ ሃኒፁ ክሓልፍ ስለ ዝደሊ። ኣብቲ ሰዓት ማትያስ ዝተረድኦ ነገር ግና እቶም ሰራሕተኛታት ዕረኽቱ ንዘለኣለም ነፃ ከም ዝይኾኑ እዩ። እቲ ቅርሾም እውን ዝኽፈሎም ኣይመስልን። ሽዑ ሉካ ንማትያስ ክልተ መማረፂ ይህቦ። ቀዳማይ ናብቲ ተላኣኺ ኮይኑ ኩሉ ስርሑ ምስኡ ንኽሰርሕ፣ ካልኣይ ከዓ ናብቲ ናይ ቀደም ሂወቱ ተመሊሱ ተራ ሰራሕተኛ ንኽከውን። ማትያስ እቲ ዘለዎ ሂወት ካብቶም ሰራሕተኛታት ዝበለፀ ከም ዝኾነ ስለ ዝፈልጥ ብቐሊሉ ናብኡ ክምለስ ኣይደለየን። ብድሕሪኡ ሉካ ንማትያስ ሒዝዎ ናብ ናይ ቤተሰቡ ገዛ ይኸይድ። ኣዲኡ ናይ ባኒ ድኳን ዝነበራ ኮይና ኩሉ ግዜ ንሉካ ምሰመስገነቶ እያ። ሉካ ስለ ዝኸፈተለ እየ ዝሰርሕ ዘለኹ ትብል። ቅድሚ ሕዚ ኣብ ናይ ጎሓፍ ቦታ እዮም ዝነብሩ ነይሮም። ድሓር ግን ሉካ ሰሪሑ ኣብ ፅቡቕ ገዛ የንብሮም ከም ዘለዎ ትዛረብ። ሓደ መዓልቲ ኣብ ስራሕ እንከለዉ እቲ በሪ ተኸፊቱ ከም ዘሎ የስተውዕሉ። ሽዑ ሳሙኤል ነቲ ዕድል ክጥቀመሉ ከምልጥና ጎየ እንከሎ ማትያስ ይሪኦ። ሽዑ ማትያስ ጎዩ ይሕዞሞ ኣብ መንጎኦም ባእሲ ይለዓል። ዓርኮላ እኳ እንተነበረ ማትያስ ግና ስርሑ ንምስራሕ ክሳዱ ይሓንቆ። ድሓር እውን ኣሲሩ ናብ ሉካ ይወስዶ። ሉካ ምንም ከይሓሰበ ናብ ፖላዊስ ደው ኢሉ ንኸትሕዞ ይነግሮ። ሽዑ ማትያስ ከምቲ ዝተባህሎ ናብ ፖላዊስ ይድውል። እቶም ፖላዊስ እቲ ከምልጥ ዝሞከረ ሰራሕተኛ ክቕተል ዲኹም ትደልዩ ወይስ ስቑ ኢሉ ንኽቕፃዕ ብቻ ኢሉ ይሓትዎ። ማትያስ ውሽጡ እኳ ምንም ደስተ ዘይበሎ ግን ድማ ልቡ ዝበሎ መልሲ ይነግሮም። ኣጋምሸት ምስ ኮነ ማትያስ ሓደ መልእኽቲ ናብ ስልኩ ይመጾ። እቶም ፖላዊስ ንናይ ሳሙኤል ኣዲኡ እናሳቐይዋ ዘርኢ ፎቶ እዩ ነይሩ። ኣብ ርእሶም ሽጉጥ ገይሮሙላ ነይሮም። ማትያስ ነዚ ፎቶ ሒዙ ናብቶም ሰራሕተኛታት ይኸይድ እሞ ንኹሎም የርእዮም። ኩሎም ሓዚኖም ሳሙኤል ከዓ ዓው ኢሉ ይበኪ። ምንም ከድሕና ከም ዘይኽእል ወላ እኳ እንተተረድኦ ግን ናይ ተስፋ ምቑራፅ ኣውያት የእዊ። ብፅባሒቱ ሉካ ንብላንኮ ሒዝዎ ናብቲ ፋብሪካ ይመጽእ። ሳሙኤል ከዓ ንማትያስ ፀዊዑ ሓንቲ ሽጋራ ንኽህቦ ይሓቶ። ማትያስ ክህቦ እንከሎ ሳሙኤል ነቲ ሽጋራ ሓዊ ቃፂሉ ንማትያስ ኢዱ የንድዶ። ግን ብዙሕ ከይደንጎየ ማትያስ ናብቲ መኪና ደይቡ ምስ ሉካ እናኸደ ኩሎም ይርእይዎ። እቲ ምስኦም ዝመጽእ ዓርኮም ብሓዳሽ መኪና ክወፅእ እንከሎ ንሶም ግና ኣብኡ ተዓፂዮም ሂወቶም ሙሉእ ንኸሕልፍዎ ይግደዱ።